በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ሰድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝወዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ። ኣሜን። ስንክሳር ዘወርሃ ጥሪ ዕለት 10 ናይ ዕለት 10 ስንክሳር ንቐጽል። ስንክሳር ዝሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝክሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲት አምላክ ቅድስት ኪዳነ ምሕረት አደይ ልሳን አንደበት ኩነኒ። እንኳዕ ናብ ጾመ ገሃድን ኣባ ታውብንስጦስን ዓመታዊ ናይ ዕረፍቲ በዓል ብሰላም ኣብፅሕና ኣሜን። ጾመ ገሃድ ኣብ ቅድስቲ ቤተ ክርስቲያን ብኣዋጅ ምእመናን ምእንቲ ክጸምወን ዝተሰርዓ 7 ኣጽዋማት ኣለዋ። ጾም ማለት ምኽልካል እዩ። እንኽልከሎ ድማ ካብ ሓጢኣትን ካብ ክፍኣትን ክኸውን ከሎ ከምኡውን ሰብነት ናብ ክፉእ ካብ ዝወስድ መባልዕት ምኽልካል ይግባእ። 7 ኣጽዋማት ዓብይ ጾም፣ ጾመ ፍልሰታ፣ ጾመ ሐዋርያት፣ ጾመ ነቢያት፣ ጾመ ድሕነት፣ ጾመ ነነዌ፣ ጾመ ገሃድ ይበሃላ። ኣብዘን ኣጽዋማት ብዘይካ ኣብ ዓብይ ጾም ክሳብ ሰዓት 3 ምጻም ይግባእ። ገሃድ ዝብል ቃል ብቑሙ ምግላጽን ምርኣይን ዘመልክት ክኸውን ከሎ ብምስጢሩ ግን ዘይረአ ኣምላኽ ምርኣዩን ዘይድህሰስ ምድህሳሱን የመልክት። ወይ ከዓ ብኻልእ ልሳን ወልደ እግዚአብሔር ካብ ድንግል ማርያም ብተዋህዶ ሰብ ምስኮነ ን30 ዓመታት ንርእሱ ከይገለጸ ጸኒሑ ስለ ዝነበረ ኣብ 30 ዓመቱ ንርእሱ ንእስራኤል በዚ ሰሙን ምግላጹ እንዝክረሉ በዓል እዩ። መድሓኒና ንኹሉ ነገር ዝሰርሖ ኣብ ግዚኡ ስለ ዝኾነ ድሕሪ ስጋዊኡ ን30 ዓመታት ድሕሪ ስደት ድማ ን25 ዓመታት ናይ ሰብነቱ ምስጢር ብግልፂ ከይገለጸ ጸንሐ። እዚ ኮይኑ ግን ናይ ሰብነቱ ምስጢር ንሱ ናይ ባሕሪ ኣቦኡን ቅዱስ መንፈሱን ንድንግል ማርያም ገሊጾሙላ ትፈልጦ ነበረት። ድንግል ማርያም ግን መዝገበ ምስጢር ስለ ዝኾነት ንኹሉ ነገር ኣብ ልባ ተዋህልሎ ነበረት። መድኃኒና ኣምላክና ኢየሱስ ክርስቶስ ድሕሪ ስጋዊኡ ሰብ ካብ ዝኸውን ደቂቕ ጀሚሩ ምስጋናኡ ኣየቋረጸን። ወላ እኳ ብግዕዝ ህፃናት እንተነበረ ንሱ ኣብ ዘባነ ችሩብ ዝስለስ ሩሩ ጎይታ ስለ ዝኾነ መጊብና እዩ። ከም ናይ እስራኤል ባህሊ 30 ዓመት ኣብ ዝመልኦ ጊዜ ግን ስጉው ኣምላኽ ምዃኑ ገለጸ። ዝተገለጾ ድማ ኣብ ጥምቀቱ ክኸውን ከሎ ኣብቲ ዕለት ምስ መንፈስ ቅዱስ ናይ ባህሪ ውልድነቱን ኣመስከረ። ብኢድ ባርያኡ ብኢድ ዮሃንስ ተጠሚቑ ከዓ ስርዓተ ጥምቀት ስርዓልና። ናይ ዕዳ ብደብዳቤና ቀዲዱ ውልደትና መለሰልና። እዚ ኩሉ ዝተገብረ ንዓና እዩ እሞ በዓለ ኤጲፋንያን ንዕለተ ኣስተርእየቱ ብድምቀት ነኽብር። ነገር ግን ልክዕ ኣብዚ ቀረባ ጊዜ እንዳረአናዮ ከም ንርከብ ብደርፍን ካብ ኣምልኾ ወፃኢ ብዝኾነ መንገድን ከይከውን ቤተ ክርስቲያን ኣጽኒዓ ተዘኻኽር። ጾመ ገሃድ ቤተ ክርስቲያን ጾመ ገሃድ ዝሰርዓቶ ንሰለስተ ምኽንያት እዩ። ቀዳማይ ናይ ጎይታና ኢየሱስ ክርስቶስ ምግላጹ ብጽሞና እንዳሓሰብና ብጾም ክነምልኾ። ካልኣይ በዓል ኣከባብራ ከም ናይ ኣህዛብ ብተድላ ስጋ ብመብልዕን ብመስተን ጥራይ መታን ከይከውን ንሰብነትና ብጾም ምእንታን ክንቀጽዕ። ሳልሳይ ልደትን ጥምቀትን ረቡዕን ዓርብን ክውዕል ከሎ እኽሊ ብነግህ ወይ ከዓ ብንግሆ ክቕመስ ስለ ዘሎ ናቱ ቅያረ ተውላጥ ምእንቲ ክኸውን እዩ። ጾመ ነቢያት ጾመ ገሃድ ይቕረታ ጾመ ገሃድ ዝሰርዑ ኣቦታትና ቅዱሳን ሃዋርያት ክኾኑ ከለዉ ዘጽንዕዎ ድማ ቅዱሳን ሊቃውንቲ እዮም። ኣጻውማኡ ድማ ክሳብ እስከ ይሰርቅ ኮከብ ከም ዝብሉ ኣበው ክሳብ ምሸት ሰዓት 1:07 ይጽወም። በዓለ ጥምቀት እሁድ ወይ ከዓ ሰንበት ክውዕል ከሎ ዓርቢ ጾምካ ኣብ ዕለተ ቀዳም ድማ ካብ ጥሉል ነገር ተኸልኪልካ ምውዓል ይግባእ። ብተመሳሳሊ ሰኒ
እንተውዒሉ ዓርቢ ጾምካ ቀዳምን ሰንበትን ካብ ጥሉላት ተኸልኪልካ ምውዓል ይግባእ። ካብ 7 ኣጽዋማት ሓደ እዩ እሞ ዝተፈለየ ሽግር ክሳብ ዘየለ ክንጸውም ግዲ ይኸውን። ሽግር እንተሃልዩ ድማ ምስ ናይ ንስሓ ኣቦና ክንመኸር ይግበአና። በረከት ናይ ኣጽዋማት ናይ ይሕደረና ኣሜን። ከምኡውን ኣባ ታውብንስጦስ ዘሲሓት ኣብ 300 ክፍለ ዘመን ካብ ሮም ዝተለዓለ ካብ ቁልዕነቱ መጽሕፍቲ ዝተምሃረ ብክህነት ኣገልግሎት ንብዙሓት ኣቦ ዝኾነ ብምናኔ ናብ ግብፂ ዝወረደ ኣብ ከባቢ እስክንድርያ ኣበምኔት ኮይኑ ንብዙሓት መነኮሳት ዝመርሐ ኣብ ዘመነ ሰማዕታት ዝተሰደደ ናብ ብዙሓት ኣህጉራት ዘይሩ ዝመሃረ ንትምህርተ ክርስቶስ ንዘይኣመኑ ኣእሚኑ ንዝኣመኑ ዘጽንዐ ንሸፋቱ እንዳገሰጸ ንንስሓ ዘብቅዐ ዝብቅዕ ዝነበረ ዓብይ ኣቦ እዩ። ኣብ ዘመነ ሰማዕታት ንስደት ተዓጊሱ ድሕሪኡ ድማ ኣብ ደብረ ሲሓት ተወሲኑ ነበረ። በዛ ዕለት ከዓ ብጽቡቕ ሽምግልና ዓረፈ። ኣምላክ ቅዱሳን ፍቕሩን ምስጢሩን ይግለጸልና። ካብ ጾመ ገሃድ በረከት ኣይፈለየና ይኽፈለና ኣሜን። ጥሪ 10 ዝኽበሩ ዓመታዊ ናይ ቅዱሳን በዓላት ድማ ጾመ ገሃድ ኣባ ታውብ ንስጦስ የሲሓት፣ ቅዱስ ኪናርያ፣ ቅድስቲ ጠምያኒ። ወርሓዊ በዓላት ድማ ቅዱስ ናትናኤል ሐዋርያ፣ ቅዱስ ኒቆላዎስ ዘሃገረ ሜራ፣ ኣቡነ መልክዓ ክርስቶስ፣ ቅዱስ ያዕቆብ ሐዋርያ ወልደ እልፍዮስ፣ ቅዱስ ኢለሊ ንግሥት፣ ቅዱስ ቆስጠንጢኖስ ዓብይ ወዳ፣ ቅዱስ ዕፀ መስቀል። በረከት ናይ ኩሎም ቅዱሳን ናይ ዕለት 10 ጥሪ ስንክሳር በረከቶም ይሕደረና ኣሜን። ከምኡ ድማ ናይ ዕለት 11 ጥሪ ስንክሳር ንቐጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ኣብጽሐና ጥሪ 11 ዝኽበሩ ዓመታዊ ናይ ቅዱሳን በዓላት በዓለ ኤጲፋንያ። ቀዳማይ ሰብ ኣዳም ሕገ እግዚአብሔር ብምጥሓሱ ኣብ ደቂ ሰባት ውርደትን መርገምን ን5500 ዓመት ጸኒዑ ነበረ። እንተኾነ ግና ባዕሉ እግዚአብሔር ዝሃቦ ተስፋን ነቢያት ዝተነበይዎ ትንቢትን ንምፍጻም ኣካላዊ ቃል እግዚአብሔር ወልድ ኢየሱስ ክርስቶስ ፍጹም ሰብ ኮይኑ ኣብ ቤተልሔም ተወልደ። ከም ኣምላኽነቱ ብሓንሳእ ናይ ዕብየት ተግባር ከይፈጸመ ድማ ሕጊ ጠባያውን ሕጊ መጽሓፍ እውን እናፈጸመ ብብንእሽቶ ዓበየ። እቲ ዘመን ዘይቆጸረሉ ኣምላኽ በቲ ዝለበሶ ስጋ ዘመን ተቆጺርሉ ኣብ 30 ዓመቱ ብኢድ መጥምቀ መለኮት ቅዱስ ዮሐንስ ክጥምቕ ካብ ገሊላ ናብ ዮርዳኖስ መጸ። ኣሜሃ መጻ እግዚእ ኢየሱስ እምገሊላ ሃበ ዮሐንስ ከመይጠመቅ በፈለገ ዮርዳኖስ። ኣብቲ እዋን እቲ ድማ ከምቲ ኣቐዲሞም ነቢያት ዝተነበይሉ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ጸራጊ መንገዲ ኮይኑ ቀቅድሚኡ ዝመጸ ቅዱስ ዮሐንስ ኣብ ማይ ዮርዳኖስ ናይ ንስሓ ትምህርቲ እናምሃረ ናይ ንስሓ ጥምቀት የጥምቕ ነበረ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ከዓ መሕጸቢ ድሕነትና ንሱ እዩ እሞ ናይ ባህሪ ኣምላኽ ክነሱ ብኢድ ኣገልጋሊኡ ቅዱስ ዮሐንስ መጥምቅ ስለ ብዙሕ ምኽንያት ተጠመቐ። ገለ ንምጥቃስ ድማ ሓደ ቅድሚኡ ዘይተገልጸ ሰማያዊ ምስጢረ ስላሴ ንምግላጽ ተጠምቀ። ኣብ ሓደ እዋን 3 ኣካል ማለት እግዚአብሔር ወልድ ብፍሉይ ኣካሉ ሰብ ኮይኑ ኣብ ማይ ዮርዳኖስ ክጥመቕ ከሎ እግዚአብሔር መንፈስ ቅዱስ ድማ ብኣምሳል ርግብ ወሪዱ ኣብ ርእሱ ተቐመጠ። እግዚአብሔር ኣብ ድማ ኣብ ደመና ኮይኑ ዝንቱ ውእቱ ወልድየ ዘኣፈቅር ዘበቱ ሰመርኩ ብኡ ዝተሓጐስኩ ዘፍቀሮ ወደይ እዝዩ ዝብል ድምፂ ኣስምዐ። በዚ ከዓ ቅድመ ዓለም ካብ ኣብ ኣካል ዘእም ኣካል ባህሪ ዘእም ባህሪ ዝተወልደ ድሕሪ ዓለም ድማ ካብ ቅድስት ድንግል ማርያም ካብ ስጋኣ ስጋ ካብ ነፍሳ እውን ነፍሲ ወሲዱ ሓደ ኣካል ሓደ ባህሪ ኮይኑ ብድንግልና ዝተወልደ እግዚአብሔር ወልድ ንሱ ቀዳማይን ካልኣይን ዘይብሉ ወልድ ዋሕድ ምዃኑ ተመስከረ። ኢቤ ዘለዓለ ዝንቱ ወልድየ ኣላ ይቤ ዝንቱ ውእቱ ወልድየ ከም ዝብል እግዚአብሔር ኣብ ብተዋህዶ ሓደ ኣካል ሓደ ባህሪ ገይሩ ደኣ ብኡ ዝተሓጐስኩ ዘፍቅሮ ወደይ እዚ እዩ በለ እምበር ኣብዚ ሓዲሩ ዘሎ ወደይ እዩ ኣይበለን።
ካልኣይ ድማ ኣቐዲሙ ነቢይ እግዚኣብሔር ቅዱስ ዳዊት ባሕሪ ሪኣቶ ሃደመት ዮርዳኖስ ድሕሪት ተመልሰት ኣኽራን ከም ዳዓውል ኮረቢት ከም ዕያውቲ ተሰራሰሩ ኣብቲ ባሕሪ እንታይ ኮንኪ ኣንቲ ባሕሪ እንታይ ኮንኪ ኢኺ ዝሃደምኪ ኣታ ዮርዳኖስ ንድሕሪት እተመለስካ ኣቱም ኣኽራንከ ከም ዳዓውል ኣቱም ኮረቢት ከም ዕያውቲ ተሰራሰርኩም እንታይ ኮንኩም ኢኹም ኣቲ ምድሪ ኣብ ቅድሚ እቲ ነኻውሕ ናብ ቀላያት ነዓረ ናብ ዓይኒ ማያት ዝለወጠ እግዚአብሔር ኣምላኽ ያዕቆብ አንቀጥቅጢ ክብል ዝተነበዮ ንምፍጻም ተጠምቀ መዝሙር ዘዳዊት መዝሙር 114 ፍቕዲ ካብ 3 ሳብ 8 ሳልሳይ ድማ ኣብ ፈለገ ዮርዳኖስ ዝነበረ ኣዳም ገብሩ ለዮርዳኖስ ገብሩ ለዲያብሎስ ይቕረታ ገብሩ ለዲያብሎስ ሄዋን ኣመቱ ለዲያብሎስ ዝብል ዕዳ ደብዳቤ ብሰብነቱ ረጊጹ በኣምላኽነቱ ኣምኪኹ ንኽድምስሶ ተጠምቀ ራብዓይ ድማ ማያት ንምቕዳስን ንምብራኽን ተጠምቀ ከምቲ እነዝሃኩሙ በማየ ንጹህ ጽሩይ ማይ ክነጽገልኩም እየሞ ክትነጽሁ ኢኹም ዝበሎ እዩ ነዚ ምስጢር እዚ ክገልጽ ከሎ ቅዱስ ሳዊሮስ ዘአንጾኪያ ኣኮ ፈቂዶ ተለተጠምቆ ሃሰ ወዳእሙ ከመያስተርኢ ወይሃበነ ጥንተ ልደት ዳግመየ ወውእቱሰ ኣልቦቱ መፍቅድ በሃቤነ ለነ ለጓለ እምህያው ጥምቀት ኣድሊዎ ወይ ረብሓ ጥቕሚ ንኽረኽበሉ ኣይተጠምቀን ኣምላኽ ብስጋ ተገሊጹ ጥንተ ልደት ዳግማይ ንኽበና ዳ እምበር ንሱስ ካባና ካብ ደቂ ሰባት ዝደልዮ ነገር የለን ይብል ሓምሻይ ድማ ብጥምቀቱ ኣርኣያ ኮይኑ ስርዓተ ጥምቀት ንምሃብ ተጠምቀ ብዘይ ጥምቀት ድሕነት ከም ዘየለ ንምሕባር እውን ዘኢተወልደ ዳግመ እማይ ወእመንፈስ ቅዱስ እይክል በዊኣ ውስተ መንግስተ ሰማያት ውስተ መንግስተ እግዚአብሔር ካብ ማይን ካብ መንፈስ ቅዱስን የተወልደ ናብ መንግስተ እግዚአብሔር ከኣቱ ዝኽእል ከቶ የልቦን ብዝበሎ መሰረት ሓደ ሰብ ናብ መንግስተ ሰማያት ንምእታው ብስርዓተ ጥምቀት ካብ ማይን ካብ መንፈስ ቅዱስን ተወሊዱ ብጸጋ ወዲ እግዚአብሔር ምዃን የድሊ ኣገዳስነት ጥምቀት ንምግላጽ ከዓ ድሕሪ ትንሳኤኡ ኪዱ ንኹሎም ኣህዛብ ብስም ኣብን ወልድን መንፈስ ቅዱስን እናኣጥማዕኩም ዘኣዘዝኩኹም ኩሉ ክሕሉ ከዓ እናምሃርኩም ደቀ መዛሙርተይ ግበርዎም ኢሉ ንቅዱሳን ሐዋርያት ኣዘዞም ንሳቶም ድማ ኣብ ሙሉእ ዓለም ዘይሮም ወንጌል እናምሃሩ ኣጥመቑ ኣሰሮም ሰዓቡ ስልጣነ ክህነት ዘለዎም ካህናት ከዓ ክሳብ ምጽኣት እናጥመቑ ይነብሩ ኣለው ጉቡእ ስርዓተ ጸሎተ ጥምቀት ተፈጺሙ እቲ ካህን ኣሃዱ ኣብ ቅዱስ ኣሃዱ ወልድ ቅዱስ ኣሃዱ እቱ መንፈስ ቅዱስ ኢሉ ነቲ ማይ ብመስቀል ምስ ባረኾ ብሓይሊ እግዚአብሔርን ብስልጣን ናይቲ ካህን እቲ ተራማይ ናብ ማየ ጎቦ ይልወጥ ሽዑ እቲ ካህን ናብ ዝማየ ጎቦ ብምጥላቕ ናይ ምቕባሩ ምስጢር ይፈጸም ካብዚ ማይ ጎቦ ብምውፃእ ድማ ናይ ምትንሳኤኡ ምስጢር ይፈጸም ወተቀበርና ምስሌሁ ውስተ ጥምቀት ብሞቱ ጥምቀት መቃብርነት ከም ዝተቀበርና ፍለጡ ከመሰ ኣረይነ ህማመን እሪ ክብረ ምስሌሁ ከም ዝብል ብሞቱ ጥምቀት መቃብርነት ንኸብርን ንቕደስን ኢና እዛ ብስም ኣብን ወልድን መንፈስ ቅዱስን 3 ሰዓት ኣብ ማይ ጠሊቕካን ተኣሊኽካን ብማይ ተሓፂብካን ብምውፃእ እትፍጸም ጥምቀት ሓንቲ ኮይና ዘይትድገም እያ እንተኾነ ግና እዚ ዓመት መፀ 11 ጥሪ ዝበዓል በዓል ጥምቀትን ንንፀጎማይን ካልኣይ ግዜ ንምጥማቕ ዘይኮነስ ካብ ጥምቀት ጎይታ በረኸት ንምስታፍን ብጥምቀት ዝተዋሃበና ጸጋን ሓላፍነትን ንምስትውዓል እዩ ብዋዜማ ካህናት ታቦት ተሰኪሞም ናብቲ ዝተዳለወ ባሕረ ጥምቀት ብምኻድ ይሓድሩ ታቦት ናብ ባሕረ ጥምቀት ምኻዱ ናይቲ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ናብቲ መጥምቀ መለኮት ዮሃንስ የጥምቐሉ ዝነበረ ፈለገ ዮርዳኖስ ናይ ምኻድ ምሳሌ እዩ ኣብቲ ዕለቱ
ስብሃተ ማህሌት ጸሎተ ቅዳሴ መንፈሳዊ ጉባኤ ምስ ተሰርዐ ካህናት በቲ ዝተባረኸ ማይ ይነጽጉ ታቦት ድማ ካብቲ ዝሓደርሉ ባሕረ ጥምቀት ናብ ኣብያተ ክርስቲያን ይምለሱ። ስለዚ ህዝበ ክርስቲያን እዚ በዓለ ጥምቀት እዚ ነቲ ጥምቀት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝረኸብናዮ ብዙሕ ጸጋ ነስተውዕለሉ ከምኡውን እቲ ንሕና ወዲ ኣብ 40 መዓልቱ ጓል ድማ ኣብ 80 መዓልታ ብጥምቀተ ክርስትና ዝተዋሃበና ኣፍ ደገ ድሕነት ብእምነትን ሰናይ ግብርን ብዝግባእ ዓቂብና ክሳዕ መወዳእታ ንኽነብጽሖ ቃል ንኣትወሉ ዕለት እዩ። ኣሜን። በረከት ሸርነት ምሕረት ናይ መድኃኒ ዓለም ኣቦይ ምስክላትና ይኹን። ኣሜን። ቅዱስ ዮሐንስ መጥምቅ ኣብ ቅዱስ ወንጌል ድሕሪ እመቤትና ቀጺሉ ከም ናይ በዓል ዘካርያስ ቤተሰብ ዝኣክል ክብሪ ዝተገልጸሉ ፍጡር ኣሎ ኢልካ ምዝራብ ይከብድ እዩ። ቅዱስ ሉቃስ ወንጌሉ ዝጀመረ በዚ ናይዚ ቅዱስ ቤተሰብ እዩ እሞ መንፈስ ቅዱስ ከምዚ ክብል ኣጽሒፍዎ እዩ። ካህን ዘካርያስን ቅድስቲ ኤልሳቤጥን ከዓ ኣብ ቅድሚ እግዚአብሔር ኣምላኽ ጻድቃን ነበሩ። ብኹሉ ትእዛዛት እግዚአብሔርን ሕጋጋቱ ብዘይ ጉድለት ዝኸዱ ነበሩ ይብሎም። ኣብ ሉቃስ ምዕራፍ 1 ክፍቕዲ 6 ናይ ሰብሲ ንግደፎ እሞ ኣብ ቅድሚ እግዚአብሔር ከ ብዘይ ነቐፋ ምንባር ክንደይረቅቕ ነዚ ኣንክሮ ኣድንቖት ይግባእ። እዞም ቅዱሳን ሰብኣይን ሰበይትን ግን ምዃናት ብምዃኖም ቆልዓ ከይወለዱ ዘመኖም ሓሊፉ ነበረ። ከም ናይ ቤተ ክርስቲያን ትውፊት ዕድሚኦም ናይ ኤልሳቤጥ 9 ናይ ቅዱስ ዘካርያስ ካህን ዘካርያስ 100 በፂሑ ነበረ። ፍጹም ትዕግስቶም ዝተመልከተ ጎይታ ግን ኣብ ርግናኦም ካብ ሰብ ኩሉ ዝዓበየ ትንቢት ዝበይኑ ዝተነግረሉ ዓቢ ነቢ ምእንቲ ክህቦም መልአከ ብስራት ቅዱስ ገብርኤልን ለኣኸሎም። ቅዱስ ዘካርያስ ሰብ እዩሞ ካብ ብዝሒ ደስታ ብምክርኻሩ ድዳ ወይ ከዓ ዓባስ ኮነ። እዛ ቅድስቲ ግን መስከረም ዕለት 26 ዓቢ ሰብ ጸኒሳ ን6 ኣዋርሕ ነብሳ ሰወረት። ኣብ 6ይ ወርሒ ናይ ፍጥረት ኩሉ ጎይታ ኣብ ዝተጸነሰ ጊዜ ናይ ኣርያም ንግስቲ ድንግል እመቤትና ማርያም ኣዴና ናብ ኣዴና ኤልሳቤጥ መጸት። ክልቲአን ቅዱሳት ደቂ ክልተ ኣሕዋት እየን። ናይ ኣምላኽ ኣደ ምስ በጽሐት ድማ ሰላም ምስ በለቶም መንፈስ ቅዱስ ኣብ ኣደን ቆልዓን ወሪዱ ንኤልሳቤጥ ብምስጋና ንዮሐንስ ድማ ገና ኣብ ህፃንነት ከሎ ብደስታ ዘለለ ኣብ ከብዳ ከሎ ሰገደ። ድሕሪኡ በዛ መዓልቲ ሰኔ 30 ተወሊዱ ኣቦኡ ዘካርያስ ንዮሐንስ ምስ በሎ አንደበቱ ድማ ምስኡ ተፈትሓሉ። መጥምቀ መለኮት ቅዱስ ዮሐንስ ወዲ ቅዱሳን ዘካርያስን ኤልሳቤጥን ኣብ ማህፀን ከሎ መንፈስ ቅዱስ ዝመልኦ ኣብ በረኻ ዝዓበየን ብገዳማዊ ቅድስና ዝተመላኽዕን ንእስራኤል ናብ ንስሓ ዘጥመቐ ናይ ጎይታ መንገዲ ዝጸረገ ንጎይትኡ ዘጥመቐን ስለ ሓቂ ክሳዱ ዝተቆረጸን ዓብይ ሰብ ኣቦና እዩ። ስለዚ ድማ ቤተ ክርስቲያን ነቢ፣ ሐዋርያ፣ ሰማዕት፣ ጻድቅ፣ ገዳማዊ፣ መጥምቀ መለኮት፣ ጸያሄ ፍኖት፣ ቃለ ኣዋዲ ኢላ ተኽብሮ። ኣስማት ዮሐንስ መጥምቀ መለኮት ናይ መጥምቀ ቅዱስ ዮሐንስ ኣስማት ነቢ፣ ሐዋርያ፣ ሰማዕት፣ ጻድቅ፣ ካህን፣ ባሕታዊ፣ ገዳማዊ፣ መጥምቀ መለኮት፣ ጸያሄ ፍኖት፣ መንገዲ ጸራጊ፣ ድንግል፣ ተንከተም ናይ ቡሊን ናይ ሓድሽን መራኸብ ድልድል፣ ቃለ ኣዋዲ፣ ኣዋይ ነጋሪ፣ መምህር ወመገስጽ ዘአቢ እምኩሉ ካብ ኩሉ ዝበልጽ ኣምላክ ቅዱሳን ብጥምቀቱ ይቀድሰና ካብ በረከተ ጥምቀቱ ድማ ይዓድለና። ጥሪ 11 ዝኽበሩ ዓመታዊ ናይ ቅዱሳን በዓላት ድማ በዓለ ኤጲፋንያ፣ ቅዱስ ዮሐንስ መጥምቅ፣ ኣቡነ ሃራ ድንግል ጻድቅ ልደቶም፣ አባ ወቅሪስ ገዳማዊ፣ አባ ዮሐንስ ሊቀ ጳጳሳት፣ ቅዱስ እንጣልዮስ ሰማዕት። በረከት ናይ ዕለት 11 ዝውዕሉ ናይ መስቀል ናይ ኣባ ሃራ ድንግል ናይ ኣውደ ዓመት ናይ ጥምቀቱ ናይ መድኃኒዓለም ኣቦይ ምስኩላትና ይኹን። ብጥምቀቱ ድማ ይምሓረና፣ ብጥምቀቱ ድማ የጠምቐና መድኃኒዓለም ኣቦይ ኣሜን። ከምኡውን ናይ 12 ጥሪ ስንክሳር ንቐጽል። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። እንቋዕ ኣብጽሐና ናብ ቃና ዘገሊላ። ጥሪ 12 ዝኽበሩ ዓመታዊ ናይ ቅዱሳን በዓላት ቃና ዘገሊላ። ወአመ ሳልስት ዕለት ከብካብ ኮነ በቃለ ዘገሊላ
ጎይታ ካብ ገዳመ ቆሮንጦስ ድሕሪ መምላሱ ኣብ ሳልሳይ መዓልቱ ኣብ ቃና ዘገሊላ መርዓ ነበረ። በቃና ኣብ ኣውራጃ ገሊላ እትርከብ ዓዲ እያ። መርዓ ዶኪማስ እዩ። ኣብኡ ድማ ዮአኪን ይበሃል። ኣቦኡ ድማ ዮአኪን ይበሃል። ኣብዚ መርዓ እዚ ቅድስት ድንግል ማርያም ተረኺባ ነይራ። ጎይታ እውን ምስ ደቂ መዛሙርቱ ኣኸቲሉ ተረኺቡ ነይሩ። ኣጋይሽ ናብ ቤቶም ከይተመልሱ ከለዉ እቲ ወይኒ ተወዲእዎም ክጭነቑ ከለዉ ቅድስት ድንግል ማርያም ንጭንቀቶም ርእያ ንሽግሮም ተረድኣ ንጎይታ ወይንከ ኣልቦሙ ወይኒ እምበር የብሎምን በለቶሞ ስሊኦም ንሳ እውን ብምጭነቓ ርእዩ ምንተ ብየ ምስለኪ ብኦ ብእስቶ ዓዲ ይበጽሓ ጊዜ ኦ ኣደይ ምሳይ እንታይ ኣለኪ ጊዜ ኣይበጽሐን በላ ወይኒ እምበር የብሎምን ካብ ትብልንስ ወደየ ግበረሎም ኢልኪ እንተትልምንኒ ኣይከውንን እዩ ክብለክስ ንዓኻ ኣደይ እንታይ ባእሲ ኣለኒ ንምባል እዩ። ከምኡውን ምሳሌኡ ንደሙ ብወይኒ መሲሉ ደመይ ዝፈሰሉ ጊዜ ገና ኣይበጽሐን ማለት እዩ። ንሳ ድማ ፈቓዳ ከም ዝፍጽመላ ፈሊጣ ነቶም ኣሰለፍቲ ኩሉ ዘይብለኩሙ ግበሩ ንሱ ዝብለኩም ኩሉ ግበሩ በለቶም። ወሃለወ ህየ መሳብክት ስድስቱ ይብል ከክልተ ሰለስተ እትሮ ዝሕዝ 6 ኣጋንእ ኣብኡ ነበሩ። ምልእዎንከ ለእላ መሳብክት ማየ ነዚ ኣጋንእ እዚ ማይ ምልእዎ በሎም። ስጋ ብኣፉ ድማ መልእዎ። ብድሕሪ እዚ ብኣምላኻዊ ግብሩ ነቲ ማይ ናብ ጥዑም ወይኒ ለዊጡ ቅድሁኪ ይእዜ ወሃብዎ ለሊቀ መፍርቅ ቀዲሕኩም ንኣቦ ዳስ ሃብዎ በሎም። ንሶም ድማ ቀዲሖም ሃብዎ። ካብ እቲ ዝቐደመ ወይኒ ድማ ኣዝዩ ዝጠዓመ ኮይኑ ምስ ረኸብዎ ኩሉ ሰብእ ዘይሳኒ ወይነ ያቀድም ኣስትዮ ወእምድህረ ሰኩርያስቲ ዘይትሃት ኩሉ ሰብ ቅድም ነቲ ዝጠዓመ ወይኒ የምጽእ። ንስኻ ግና ዘይሰኒ ወይነ ኣቀብከ ወኣስተድሃርከ ንስኻ ግና ነቲ ዝመዓረ ወይኒ ክሳብ ሕጂ ኣጽኒሕካዮ ኢሎም ኣድነቕዎ። እዚ ድማ ናይ ጎይታ ኣምላኽነት ናይ ቅድስት ድንግል ማርያም ኣማላድነት ዝተገለጸሉ ደቀ መዛሙርቱ ድማ ኣምላኽነቱ ርእዮም ዝኣመንሉ ምምሃር ካብ ዝጅምር ካብ ዝገበሮ ተኣምር ናይ መጀመርያ ተኣምር እዩ ነይሩ። በረከት ቸርነት ናይ መድኃኒዓለም ብመዓር ምስክላትና ይኹን። ንዶኪማስ ብኣማላድነታ ካብ ሕፍረት ዘድሓነት ኣዴና ቅድስት ድንግል ማርያም ንዓና እውን ኣብቲ ጎይታ ንፍርዲ ዝመጸሉ ጊዜ ከይንሓፍር ኣብ የማን ኮይና ተማልደልና። ኣሜን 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 ኣይኩን። ከምኡውን ቅዱስ ያዕቆብ ርእሰ ኣበው ናይ ኣቦታትና ርእሲ ዝተባሃለ ቅዱስ ያዕቆብ ንኽልቲኦም ዓበይቲ ኣቦታት መበል ሳልሳዮም እዩ። ንዕኦም መሲሉ ክንድኦም ኣኺሉ በገደናኦም ተጓዓዚ እዩ። ብፍቓድ እግዚአብሔር ብኩርና ካብ ኤሳው ተቐቢሉ ናብ ሶርያ ኣብ ዝኸደ ጊዜ ድማ ኣብ ቤቴል ፍኖተ ሎዛ እምኒ ተንተርኢሱ ኣብ ዝደቀሰ ጊዜ ግሩም ራእይ ተረኣየ። እዛ ናይ ወርቂ መሳልል ድማ ናይ ድንግል ማርያም ምሳሌ እያ። ኣንቲ ውእቱ ስዋስው ዘርእየ ያዕቆብ ከም ዝበለ ቅዱስ ኤፍሬም ኣብ ውዳሴ ማርያም ዘሰሉስ ተሲኡ ድማ ዛቲ እቲ ህሆታ ለሰማይ ዝየይ ተሃነጽ ቤተ እግዚአብሔር እዚኣ ናይ ሰማይ ኣንፈት እያ ቤተ እግዚአብሔር ድማ ክህነጸላ እዩ ኢሉ ትንቢት ተዛረበ። እዚ ቅዱስ ኣቦ ንድንግል ማርያም ኣቦ ሓጓኣ ካብ ምዃኑ ብዝሓለፈ ነቢያትን ካህናትን ነገስታትን መሳፍንትን ወሊዱ እዩ። ምስ ሓው ኤሳው ተጻሊኡ ናብ ሶርያ ኣብ ዝኸደ ጊዜ ካብ ክልተ ሰበይቱ ልያን ራሄልን 8 ቆልዑ ካብ ክልተ ሰበይቱ ዘለፋን ባላን ድማ 4 ቆልዑ ብድምር 12 ቆልዑ ወለደ። ምስ ሓውበኡ ላባ
ንዕስራን ሓደን ዓመታት ኣገልጊሉ ሃብቱን ንብረቱን ተቐሊሉ ናብ ርስቱ ናብ ከነኣን ክምለስ ከሎ ንበይኑ ርሕቕ ኢሉ ክጽሊ ጀመረ። ኣቦኡ ድማ እግዚኣብሔር ክቃለሶ ሓደረ። እዚ ድማ ናይ ፍቕርን ናይ ምስጢርን እዩ። ንግዚኡ ጎይታ ንያዕቆብ ልቐቐኒ እንተበሎ ከይባረኽካኒ ኣይለቀካን በሎ። ጎይታ ድማ ንስሙ እስራኤል ኢሉ ባረኾ። ቅዱስ ያዕቆብ ኣብ እርግናኡ ብዙሕ መከራ ረኺብዎ እዩ። ንወዱ ንዮሴፍ የሕዋቱ ሸይጦም እንስሳ በሊዕዎ ስለ ዝበልዎ ብብዝሒ ብኽያት ዓይኑ ጠፍአ። ብምኽንያት ጥምየት ድማ ኣብ 130 ዓመቱ ምስ 75 ዝኣኽሉ ቤተሰቡ ናብ ግብፂ ወረደ። ኣብኡ ድማ ን7 ዓመታት ተቐሚጡ ኣብ 137 ዓመቱ ዓረፈ። ደቁ ድማ ቀበርዎ። ኣብ ሰማይን ምድርን ካብ ዝመልአ ካብ ናይ ኣቦታትና በረኸት ፈጣሪኦም ኣብዚሑ መላሊኡ ይዓድለና ኣሜን። ኦሪት ዘፍጥረት ክንፈልጦ እንድሕር ደልና ከዓ ኦሪት ዘፍጥረት ምዕራፍ 12 ፍቕዲ 50 ኣብ መጽሓፍ ኣቴና ኣንቢብና በረከት ክንካፈል ንኽእል ኢና። ሓያል ቴዎድሮስ በናድሌዎስ ኣብ 300 ክፍለ ዘመን ኣብ ምብራቕ አንጾኪያ ዘብርሀ ድንግልናኡ ብንጹህ ዝሓለወ ቅዱሳን መላእኽቲ ዝዘራረብዎ ሓለቓ ናይ ኩሎም ሰራዊት ዝነበረ አንጾኪያ ኣብ ውግእ ተሸኒፉ ዘይፈልጥ ኣህዛብ ስሙ ኣብ ሰምዑ ጊዜ ዘንቀጥቀጡ ካብ ወገን ኣማልኽቲ እዩ እንዳበሉ ዝፈርሕዎ ንእግዚኣብሔር ብፍጹም ልቡ ዘምልኽ ናይቲ ወቕቱ ጎበዝ ክርስቲያን እዩ። ዲዮቅልጥያኖስ ኣብ ዝኸሓደ ጊዜ ድማ ጎይታ ምስ መሓዝቱ ለውንድዮስን ኒቆሮስን መላእኽቲ ናብ ሰማይ የዕረግዎ። ኣብኡ ድማ ንመድሃኒ ዓለም ኢየሱስ ክርስቶስ ፊት ንፊት ርእዩ ኣብ ናይ እሳት ባሕሪ ድማ ተጠመቑ። በዚ ዕለት ድማ ምስ ቅዱሳን ለውንድዮስን ኒቆሮስን ከምኡውን ምስ 2.5 ሚልዮን ሰራዊቱ መከራ ተቐበለ። ነዚ ቅዱስ ድማ ብ153 ሽንካር ወጊኦም ቀተልዎ። ኣምላከይ ቅዱሳን ወይነ ቃና ፍቕሩ ይሕድረልና። ኣማላድነት ናይ ድንግል ማርያም ኣድዩን ናይ ቅዱሳን በረከትን ይኽፈለና ኣሜን። ጥሪ 12 ዝኽበሩ ዓመታዊ ናይ ቅዱሳን በዓላት ድማ ቃና ዘገሊላ፣ ቅዱስ ያዕቆብ እስራኤል፣ ቅዱስ ቴዎድሮስ በናድሊዎስ፣ ቅዱሳን ለውንድዮስን ኒቆሮስን 2.5 ሚልዮን ሰማዕታት ናይ ቅዱስ ቴዎድሮስ ማሕበር በረከቶም ምስ ኩላትና ይኹን ኣሜን። ናይ ኩሎም ቅዱሳን ምስ ኩላትና ይኹን በረከቶም ይሕደረና። ዝወደቐ ዝነጠበ ቃል ኮነ ፊደል ካብ ኣናባባ ድማ ብኣፈ ቅዱሳን ትጓ መላእክቲ ተኣርመለይ ኣሜን ኣሜን ኣሜን። ስንክሳር ደሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተራዳእነትን ናይ ቅዱሳን ደማ ይረክብ ኣሜን። ካብ ፍቕሪ ቅዱሳን ኣይፍለየና፣ ካብ ምስጋና እግዚአብሔር ኣይፍለየና ኣሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየን ዘለለ ዕለትና ሀበኒ ዮም ህድግ ለና አበሳነ ወጀጋየነ ከመነህነኒ ንህድግ ለዛ አበስረና ኢታባአን ጊዜ ውስጥ ሙንሰት አላት ነን ወባልሃንን ኩሉ እኩይስ መዛያከ ይእት መንግስት ኃይሎ ስብሐት ለዓለም ዓለም አሜን። በሰላም ቅዱስ ገብርኤል መልአክ እግዝእት የማርያም ሰላም ለቺ ድንግል በልናች ወድንግል በስጋች መግዚአብሔር ጽባእ ሰላም ለቺ ብሩክት አንት ማነስ ብሩክ ፍረከርስኪ ተፈሲ ፍሲት ኦ ማርያም ተጸጋም ተወዳስ መለተ ሞገስ መለተ ኩሉ እግዚአብሔር ምስረክ ሰአሎ ጽላህ ፍቅር ወልቺ ኢየሱስ ክርስቶስ ከመይ ይስራልና ጣዊን ተማይ ጽነው ተማጽነው ክዳንቺ